መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ብዙሓት የሕዋትና ብሰንኪ ዘይምፍላጥ ናቶም ሹፋ ይበላሸው ወይ ድማ ኣብ ዘይዕድኦም ይኣትዉ። እዚ ከዓ መብዛሕትኡ ግዜ መኣስ እዩ? ገዛ ይቕይሩ ምሽ፣ ሽዑ ምስቲ ኩንትራት ዘለዎም ወይ ውዕል ዘለዎም ትካል ኣይነግርዎምን፣ ወይ ውዕል ዝነበሮም ቅድሚ ሕጂ ኣይነግርዎምን። እቲ ደብዳቤ ናብቲ ቀደም ኣድራሽኦም ይኸይድ ማለት እዩ፣ ናብኡ ከዓ ኣይበፅሖምን። ስለዚ ድሕሪ ክንደይ ሽዑኡ እቲ ኣድራሽኦም ምስ ረኸብዎም ተኣኪቡ እቲ ዕዳ ይመፆም። ብዙሕ ግዜ ሽዑ ግን እቲኦም ትካል ምስኦም ኩንትራት ዝገበሩ እሶም ኣይኮኑን ኮንታክት ዝገብርዎም። መን እዮም? ኢንካሶ ኮምፓኒ እዮም። ኢንካሶ ማለት ከዓኒ፣ ኢንካሶ ፊርማ ማለት ከዓኒ እንታይ እዩ? ብሓፂሩ፣ እቲ ዕዳ ናትካ ናብ ካልእ ትካል ይሸጥዎ ኣለዎ ማለት እዩ። እቲኦም፣ ንኣብነት፣ ዝኾነ ትካል ንበሎ ድሓን፣ ምስኦም ኩንትራት ኣለካ፣ ምሳይ ኩንትራት ኣለካ ንበሎ። ኣነ ከዓኒ ክስታይ ይሰደልካ፣ እዚ ሓሳብ ይሰደልካ፣ ይስእነካ፣ ክንደይ ሻብ ይፍትን፣ ውሱን ግዜ ክንፍትን ኣለና ማለት እዚ ቀልጢፎም ናብ ኢንካሶ ክሸጥዎ ከማን ኣይፍቀደሉን። መጠንቀቕታ ክሰዱልካ ኣለዎም። ክሳብ ሰለስተ ግዜ ድዩ ገለ ክሰዱልካ ኣለዎም ኣቐዲሞም፣ ክደልዩካ ኣለዎም። ምስ ሰኣኑኻ ግን ሽዑ ወይ ድማ እንድሕር ኣስቂጥካ ስለ ዘይረኣኻዮ እቲ ደብዳቤ ወይ ድማ ስለ ዘይረኸቡኻ ናብ እቲኦም ኢንካሶ ኦፊስ እዮም ዝሸጥዎ እቲ ዕዳ። እሳቶም ሽዑ ገንዘቦም ይወሃቡ ካብቲኦም ኢንካሶ። ንዓኻ ከዓኒ እቲኦም ኢንካሶ ካብ መጀመርያ ከባቢ 80 ቅርሺ ብልዕሊ እቲ ዕዳኻ እዮም ዝቐፅዑኻ። ኣድራሻኻ ከዓ ይደልዩ። ኣድራሻኻ ደልዮም ከዓ ደብዳቤ ይሰዱልካ። 80 ቅርሺ ብልዕሊ እቲ ዕዳኻ ኣለዎ። ሕጂ ንኣብነት እቲ ዕዳኻ 100 ቅርሺ ጥራይ እንድሕር ነይሩ፣ 180 ትኸፍል ማለት እዩ። ክትከፍል ኣለካ ብግዴታ ይብሉኻ። ናብቲኦም ካልኦት ሽዑ ክትምለስ ኣይትኽእልን ኢኻ። ኖ፣ ኖ፣ 100 ጥራይ እንዲ ነይሩ ዕዳይ፣ እዚ በዚሑ ኣጉድሉለይ ክትብሎም ከማን ከቢድ እዩ። ቀልጢፍካ ከዓ ክትከፍሎ ይግድዱኻ ማለት እዩ። እቲ ዕዳ ድሮ ተሸይጡ እዩ። ምስቲኦም ካልኦት ውዕል የብልካ። ናትካ ውዕል ምስቲኦም ምሳይ ሕጂ ንኣብነት ተዓፅዩ እዩ። ንኣብነት፣ ምስቲኦም ሓደሽቲ፣ ምስቲኦም ኢንካሶ ጥራይ እዩ ናትካ ውዕል። ኣብ ከምኡ ከዓ ሓደ ክትጥንቀቁ ዘለኩም፣ ንዕኦም ክትከፍልዎም ከለኹም ብዝከኣል መጠን ፈትሽዎም ሞ እቲ ዝሓትኹም ዘለዉ ልክዕ ድዩ፣ ማለት እቲ ዝግብኦም ድዮም ዝሓትኹም። ኣብ ከምኡ ከማን ክስታይ ኣሎ፣ ዝያዳ ዝሓትኻ ከማን ኣሎ ካብቲ ዝግብኦም። እሱ ፈትሽዎ ቅድሚ ኩሉ። እሱ ምስ ፈተሽኩሞ ግን ብዝከኣል መጠን ብሓንሳብ ክትከፍልዎ ይሓይሽ። ብርከ እሳቶም ከማን ክስታይ ይብሉኻ እንዲዮም፣ በብቁሩብ ከማን ክትከፍለልና ትኽእል ኢኻ። ግን ብዙሓት እንታይ እዮም ዝገብሩ ሽዑኡ? ወለድ ብጣዕሚ ላዕሊ እዩ፣ ምሽ ኣለኩም? ስለዚ እቲ ወለድ፣ እስኻ ክትከፍል ከለኻ እቲ ዕዳኻ ይቕንስ ዘሎ ይመስለካ። እቲ ወለድ ግን ላዕሊ ስለ ዝኾነ፣ ክስታይ ናይ ብሓቂ ክትውድኦ እቲ ዕዳስ ከቢድ እዩ። ስለዚ ኣብ ከምዚ ቋንቋ ዝኽእል ጀርመን ፅቡቕ፣ ክተፈትሽዎ ኣለኩም ወይ ድማኒ ናብዚኦም ቨርብራውኸርዘንትራለ ክትከዱ ኣለኩም። ኣብኡ ከማን ከፊልካ ኢኻ ክትማኸር ትኽእል። ኣማኽሩኒ ንዕኦም ክትብሎም ትኽእል ኢኻ። እንድሕር ካብ ብዝያዳ ብዙሕ ኮይኑ ማለት እዩ፣ ኣለዎ ገሊኡ ትሪክስ ዝጥቀምሉ መታን ዝያዳ ክረኽቡ ዝኽእሉ ገንዘብ። ስለዚ ኣብ ከምኡ ምስ ሰብ ዝፈልጥ ክትማኸሩ ኣለኩም። ከምዚ ውዕል ግን በብቁሩብ እየ ዝኸፍሎ ዶ ገለ ዶ እንድሕር ኢልኩም፣ ንዓኹም ስኒ ኣሸጋሪ እዩ። ድሓር እቲ ዕዳ ስኒ ቀልጢፉ ኣይጎድለልኩም እዩ። ብርከ በቲ ይውስኽ ኣሎ፣ በቲ ከዓ ንስኻትኩም ወርሓዊ ትኸፍሉ ኣለኹም። እቲ ዝኸፈልኩሞ ከዓኒ ፅቡቅ ጌርኩም ኩሉ ግዜ ሓዝዎ ኢኹም። ዝኾነ እንድሕር ኣሎ ኣብ መንጎ ከማን መታን ክትፃባፀቡ። እሱ ጥራይ ዘይኮነ ከዓኒ፣ ኣገዳሲ ኣብ ከምዚ ኢታት ጉዳይ እንድሕር ኣለኹም፣ ከምዚ ገና ዘይተፈለጠ ወይ ዘባእስ ጉዳያት እንድሕር ኣለኹም ከዓኒ፣ ናይ ግድን እቲ ኣካውንት ናትኩም፣ እቲ ናትኩም ባንክ ኮንቶ፣ ፔ ኮንቶ ክትቅይርዎ ፈትኑ። እንድሕር እቲ ዕዳ ብዙሕ ኮይኑ ወይ ማለት ገና ትበኣሱ ወይ ገና ንፁር እንድሕር ዘይኮነ ክንደይካ ትኸፍል ገለ፣ ናብ ፔ ኮንቶ ክትቅይሮ ኣለካ ቀልጢፍካ። እቲ ኣካውንት ናትካ ፔ ኮንቶ እንታይ ማለት እዩ? ኡንፌንድባርስ ኮንቶ ማለት እዩ። ሕጂ ብዙሓት ኣሕዋትና እንታይ ይኾኑ፣ ከምኡ ምሽ ፀገም ኣሎ ምስ መንግስቲ ድዩ ወይ ምስ ዝኾነ፣ ምስ መንግስቲ ከማን ክፍፀም ይከኣል እዩ፣ ባይ ዘ ወይ። መንግስቲ ከማን ሽዑ እቲ ኮንቶ ናትካ ኩሉ ፍሪዝ ይገብሮ፣ ይዓፅዎ። እስኻ ክትንቀሳቐስ ኣይትኽእልን ኢኻ። ገንዘብ ዝኣተወ ገንዘብ ናቶም እዩ፣ ዝኣተወ ናብቲ ኮንቶ ናትካ ናቶም እዩ። እዚ ግን ቀሊል ኣይኮነን ማለት ኣብ መወዳእታ ደረጃ ምስ በፅሐ እዩ። ኣብ ከምኡ ግን ክንጥንቀቕ ኣለና። ኣብ ባንክ ናትኩም ከድኩም ፔይ ኮንቶ ክትቅይርዎ ኣለኩም። እቲ ዕዳ ምስ ከፈልኩሞ ከዓኒ ናትኩም ሹፋ ሽዑ ከማን ተባላሽዩ ኣሎ ማለት እዩ። ድሕሪ 3 ዓመት እዩ ዝድምስስ። ኣብ ካልእ ቪድዮ ብዝያዳ ገሊፀዮ ኣለኹ ስለምንታይ ከምኡ ከም ዝኾነ። ማለት እሙን ሰብ ኣይኮንካን ገለ እዩ ዝገልፅ ማለት እዩ። እቲ ሹፋ ክሳብ 3 ዓመት ግዜ ይወስደሉ እዩ ክድምሰስ። እቲ ሕጊ ኣብ ከምኡ ክቕይርዎ ይብሉ ኣለዉ። ትሕቲ 1000 እንድሕር ኮይኑስ ክንድዚ ክፅበየ የብሉ ነቲ ሰብ፣ ግን ኣይተቐየረን ኣሎ ኣብዚ እዋን እዚ። ብሕጂ ከዓ ክንሪኦ ኢና። ሰሰናዩ ትምነልኩም። ባይ።